بسم الله الرحمن الرحيم. الحمد لله رب العالمين، والصلاة والسلام على سيدنا محمد الصادق الوعد الأمين. اللهم لا علم لنا إلا ما علمتنا إنك أنت العليم الحكيم. اللهم علمنا ما ينفعنا وانفعنا بما علمتنا وزدنا علما، وأرنا الحق حقا وارزقنا اتباعه، وأرنا الباطل باطلا وارزقنا اجتنابه، واجعلنا ممن يستمعون القول فيتبعون أحسنه، وأدخلنا برحمتك في عبادك الصالحين. أما بعد، أيها الإخوة والأخوات، السلام عليكم ورحمة الله وبركاته. ተፍሲር ጁዝእ ዓማ መበል 17 ክፋል ክንቅጽል ኢና። ሱረት ዓበሰ ወዲእና፣ ያኒ ዓማ፣ ናዚዓት፣ ዓበሰ ወዲእና፣ ሕጂ ኸኣ ሱረት ተክዊር ክንኣቱ ኢና ማለት እዩ። ሱረት ተክዊር ካብተን ናይ ጁዝእ ዓማ ዘለዋ ብዛዕባ ዮም ኣልቅያማ፣ ዝበዝሕ እቲ ስወር ናይ ጁዝእ ዓማ ናይ ዮም ኣልቅያማ ኣሕዋል ዝገልጽ ስለ ዝኾነ፣ እዛ ሱራ እዚኣ ኸኣ ሓንቲ ካብኣተን እያ ማለት እያ። ኣልበስመላ ጠብዓን ይጅምር እዩ ከምቲ ኩሉ ግዜ፣ ብስሚላህ ራሕማን ራሒም። ቅድሚ ናብቲ ተፍሲር ምእታውና፣ ብስሚላህ ራሕማን ራሒም። إذا الشمس كورت وإذا النجوم انكدرت وإذا الجبال سيرت وإذا العشار عطلت وإذا الوحوش حشرت وإذا البحار سجرت وإذا النفوس زوجت وإذا الموءودة سئلت بأي ذنب قتلت وإذا الصحف نشرت وإذا السماء كشطت وإذا الجحيم سعرت وإذا الجنة أزلفت علمت نفس ما أحضرت. ተፍሲራ ማለት እዩ። ኣልበስመላ ኢሉ ተቀደመ ልከላም ዓለይሃ። ጠብዓን እቲ ብስሚላህ መጀመርያ ገሊጽናዮ ነርና ኢና። ኢዘ ሸምሱ ኩዊረት፣ ሃዛ የኩኑ የውም ልቅያማ። እዚ ነገር እዚ መዓስ እዩ ዝኸውን? የውም ልቅያማ ክኸውን ማለት እዩ። ኢዘ ሸምሱ ኩዊረት ማለት ሃዛ የውም ልቅያማ። ወተክዊሩ ጀምዑ ሸይ ባዕድሁ ኢላ ባዕድ ወለፍሁ ከማ ትከዊሩ ልዑማማ ዓላ ራእስ። ኢዘ ሸምሱ ኩዊረት ማለት እንታይ ማለት እዩ? እታ ጸሓይሲ፣ ረብል ዓለሚን ይነግረና ኣሎ፣ ዮም ልቅያማ ክኸውን ከሎ እታ ጸሓይ ከመይ ከም ትኸውን። ኢዘ ሸምሱ ኩዊረት፣ ተክዊር እንታይ ማለት እዩ? ሓደ ነገር ክትጥምጥሞ ከለኻ ወይ ድማ ልክዕ ከምዚ ዕማማ ኣብ ርእስኻ ክትዕምሞ ከለኻ ተኽብቦ፣ ከምኡ ይኸውን ማለት እዩ። ወሸምሱ ኩትላ ዓዚማ ከቢራ ዋሲዓ። ጸሓይ ክትበሃል ከላ ዓባይ ነገር ማለት እያ። ኩትላ ዓባይ ትሕዝቶ ዘለዋ ማለት እዩ። في يوم القيامة يكورها الله عز وجل فيلفها جميعا ويطوي بعضها على بعض فيذهب نورها. ሕጂ ዮም ልቅያማ ምስ ኮነ ማለት እዩ፣ እዛ ጸሓይ ንሪኣ ዘለና፣ እዚ ኩሉ ዓለም ምሉእ ተብርሃልና ዘላ፣ እዚ ኩሉ ብርሃን ንክንደይ ሰብ ትህብ፣ ንዘርኢ ትጠቅም፣ ብዘይ ጸሓይሲ ወዲ ሰብ ፈጺሙ ክነብር ኣይክእልን ማለት እዩ። ስለዚ እዛ ጸሓይ እዚኣ፣ እዚ ኩሉ ኣብ ኣዱንያ ረብል ዓለሚን በቲ ዝሃባ ሓላፍነት ተኣዘዘቶ ትገብር ነይራ ማለት እዩ። ዮም ልቅያማ ክኸውን ከሎ ረብል ዓለሚን ክጠቕልላ እዩ ማለት እዩ። ነዛ ጸሓይ እዚኣ ትጥቕለል እሞ ምስ ተጠቕለለት ኸላስ ጸሓይ ብርሃን ዝበሃል ይጠፍእ ማለት እዩ። في يوم القيامة يكورها الله عز وجل فيلفها جميعا ويطوي بعضها على بعض فيذهب نورها. እዚ ጠብዓን ኣብ ሓዲስ ኣብ እንዙር ሰሒሕ ኣልቡኻሪ كتاب بدء الخلق باب صفة الشمس والقمر። እዚ ኣሓዲስ ብዛዕባኡ ዝገልጽ ኣብዚ ቦታ እዚ ኣብዚ መጽሓፍ እዚ እውን ኣሎ እዩ ማለት እዩ። ተመሊሱ ክሪኦ ዝደሊ ብዛዕባኡ ከንብብ ዝደሊ ሰብ ማለት እዩ። ويلقيها عز وجل في النار። ያዕኒ እዛ ጸሓይ እዚኣ ኣብ ሓዊ ረብል ዓለሚን ክድርብያ እዩ ማለት እዩ። إغاظة للذين يعبدونها من دون الله። ነቶም ነዛ ጸሓይ እዚኦም ተገዚኦም ዝኸዱ ዝነበሩ ሰባት ኣላህ ስብሓን ወተዓላ ንዓኣቶም፣ ያዕኒ ኢጋዛ ማለት ሓደ ሰብ ክተሕርቆ ወይ ክተናድዶ ኢልካ ትገብሮ ማለት እዩ። إغاظة للذين يعبدونها፣ ነቶም ዝኣምንዋ ዝነበሩ ንዓኣቶም ኣላህ ስብሓን ወተዓላ ክሕርቕ ኣብዚ ሓዊ ኣብ ጀሃነም ይድርብያ ማለት እዩ። ረብል ዓለሚን ኣብቲ ሓዊ ትድርበ። قال الله تبارك وتعالى፣ ረብል ዓለሚን እንታይ ኢሉ? إنكم وما تعبدون من دون الله حصب جهنم أي تحصبون في جهنم أنتم لها واردون። ኣብ ካልእ ኣያ ኸዓ ኣብ ሱረት ኣልኣንብያ እታ መጀመርታ ዝነበረት፣ ኣይ ያዕኒ إنكم وما تعبدون፣ ንስኻትኩም ነታ ትግዝእዎ ነበርኩምሲ ናብ ሓዊ፣ ዕንጨይቲ ናይ ሓዊ ናይ ጀሃነም ክትኮኑ ኢኹም ማለት እዩ። أنتم لها واردون፣ ኣብኡ ክትኣትዉ ኢኹም። ሱረት ኣልኣንብያ ኣያ 98። ويستثنى من ذلك من عبد من دون الله من أولياء الله فإنه لا يلقى في النار كما قال الله تبارك وتعالى إن الذين سبقت لهم منا الحسنى أولئك عنهم مبعدون لا يسمعون حسيسها وهم فيما اشتهت أنفسهم خالدين። ሱረት ኣልኣንብያ ኣያ 101 ስጋብ 102። إن الذين سبقت لهم منا الحسنى أولئك عنها مبعدون لا يسمعون حسيسها وهم فيما اشتهت أنفسهم خالدون። እዚ ኣብ ሱረት ኣልኣንብያ ማለት እዩ። ኣላህ ስብሓነሁ ወተዓላ እዞም ዘይኣምኑ ዝነበሩ ሰባት ኣብ ጀሃነም ከም ዝኣትዉ፣ እሳቶምን እቲ ዝግዝእዎ ነበሩን፣ ኢላ እቶም ንረቢ ዝግዝኡ ጥራይ ዝነበሩ ግን ንሳቶም ካብዚ ነገር እዚ ከም ዝርሕቁ ማለት እዮም። ስለዚ إذا الشمس كورت ክንብል ከለና ናይ ሓላ ናይታ ጸሓይ ከመይ ከም ትኸውን يوم القيامة። ويستثنى من ذلك ኢሉና من عبد من دون الله من أولياء الله فإنه لا يلقى في النار። ንምንታይ እቶም ኣውልያ ረቢ ንሳቶም ንረቢ ተገዚኦም ዝኸዱ ዝነበሩ ግን ካልእ ሰብ ግን ንዕኦም፣ ንኣብነት ሕጂ ሰይድ ዓብደልቃድር ጀላኒ ንበል፣ ሳሊሕ ሰብ ነይሩ ወይ ካልኦት ሳሊሓት ሰባት ነይሮም። እቲ ሰብ ግን ንዓኣቶም ከም ረቢ ገይሩ ንረቢ ምግዛእ ገዲፉ። ሕጂ ንሳቶም ዘንቢ የብሎምን። ንምንታይ? እቲ ሰብ ከምኡ ስለ ዝገበሮም ንሳቶም ረብል ዓለሚን ካብቲ ጀሃነም የርሕቆም። ንምኽንያቱ ንሳቶም ተገዝኡኒ ኣይበሉን። ንኣብነት ሕጂ ዒሳ ዓለይሂ ሰላም ንዓይን ነደይን እመኑኒ ኣይበለን። ላኪን ብዙሕ ሰብ ኣብ ዓለም ንዑ ተኸቲልዎ፣ ንዒሳ ከም ረቢ ርእይዎ፣ ንመርየም ዓለይሃ ሰላም ያኒ ኣብ ዘይቦታኣ ኣቐሚጦም፣ ያኒ ገሊኦም ሰባት ልክዕ ከም ትሕውን ተጥዒን ገይሮም ይወስድዋ። እዚኦም ጠብዓን ዘንቢ የብሎምን። ለኣኑ እሳቶም ንዓና ንረቢ ገዲፍኩም ተገዝኡ ኣይበሉን። ሓታ ዒሳ ዓለይሂ ሰላም ኢሉ እዩ፣ ረቢ ምስ ሓተቶ፣ ኢልካ ዲኻ ንዓይን ነደይን ዕበዱኒ ኢልካዮም ወይ ድማ ተገዝኡኒ፣ ኣምልኮት ግበሩለይ ማለት እዩ። ዒባዳ ማለት ብዓረብኛ ዳ እምበረይ ብትግርኛ ዒባዳ ክንብል እንከለና ኣምልኮት ወይ ድማ ንረቢ ምግዛእ ማለት እንድዩ። ስለዚ ኢልካ ዲኻ ኢልዎ ረብል ዓለሚን ኢልዎ፣ ዒሳ ዓለይሂ ሰላም ከኣ መሊሱ፣ ኣብ ኣዱንያ ከለኹ ትፈልጥ ኢኻ ያ ረቢ እንታይ ከም ዝገበርኩ፣ ምስ ሞትኩ ድማ ንስኻ ባዕልኻ ትፈልጥ እንታይ ከም ዝገበሩ። ምኽንያቱ ንሱ ንረቢ ንላዕሊ ምስ ሰቐሎ ማለት እዩ። ዳሕረይ የውመል ቅያማ ምስ ቀረበ፣ ምስ መጸ ዒሳ ዓለይሂ ሰላም ከኣ ክመውት እዩ፣ ልክዕ ከም ሰቡ ክመውት እዩ፣ ክቕበር እዩ ማለት እዩ። ወሊዛሊክ ምስ ሞትኩ ድማ እንታይ ከም ዝገበሩ ብድሕረይ ባዕልኻ ትፈልጥ ኢኻ ኢሉ መሊሱ ማለት እዩ ዒሳ ዓለይሂ ሰላም። ቀጺሉ ዝመጽእ ኣያ ማለት እዩ፣ وإذا النجوم انكدرت። ንጁም ከኣ ሕጂ ከዋኽብቲ ማለት እዩ፣ ያዕኒ ተሳቀጠት፣ ወዲቓ ማለት እያ። تفسير الآية الثانية وإذا الكواكب انتثرت። ኣብ ካልእ ኣያ ኣብ ሱረት الانفطار ከኣ فالنجوم يوم القيامة تتناثر وتزول عن أماكنها። ሕጂ እዚ ኩሉ ከዋኽብቲ ንሪኦ ዘለና፣ እዚ ኩሉ ኮኸባት፣ እዞም ኩለን ፕላኔት፣ እዞም ኩለን ንሪአን ዘለና ልክዕ ያዕኒ ክንጠባጠብ እዩ ማለት እዩ። ካብ ቦትአን ክወድቃ እየን፣ ክንጠባጠብ እዩ፣ ኩሉ ሕውስውስ ክብል እዩ ብሓጺሩ ማለት እዩ። ጸሓይ ክጠፍእ እያ፣ ከዋኽብቲ ክለግስ እዩ ካብ ቦትኡ። ኣብ ካልእ ኣያ ከኣ ከምቲ ተናሱር ከኣ ክንጠባጠብ እዩ ማለት እዩ። ቀጺሉ እንታይ ይብለና ማለት እዩ? وإذا الجبال سيرت። ጎቦ ንባዕሉ ኸ እንታይ ክኸውን እዩ? أي أن هذه الجبال العظيمة الصلبة العالية الرفيعة تكون هباء يوم القيامة وتسير كما قال الله تعالى وسيرت الجبال فكانت سرابا። ኣብ ሱረት ነባእ ኣሎ ዝገልጸልና ከምኡ ብዛዕባ ጎቦታት ከኣ፣ እዚ ኩሉ ጎቦታት ንሪኦ ዘለና፣ እዚ ኩሉ ምግጃፉ፣ እዚ ኩሉ ምንውሑ፣ እዚ ኩሉ ምዕባዩ፣ እዚ ኩሉ ስብሓንላህ፣ ያዕኒ ክንደየናይ ሓያል እዩ እቲ ጎቦታት ንሪኦ፣ የውም ልቅያማ ግን ዋጋ የብሉን። ያዕኒ ከምዚ ጡጥ ክኸውን እዩ ማለት እዩ፣ ክነፍር እዩ፣ ወላ ሓንቲ ክብደት የብሉ፣ ወላ ሓንቲ ዋጋ የብሉ ማለት እዩ። وسيرت الجبال فكانت سرابا። ሰራባ ማለት ሲ ንኣብነት ኣብ ማዕዶ ክትከይድ ኣብ ዓዲ ጸሓይ ንኣብነት ሕጂ ኣብ ማዕዶ ክትርኢ ከለኻ ማይ ዘሎ ይመስለካ ምሽ? ከድካ ናብቲ ቦታ ምስ በጻሕካ ግን ወላ ሓንቲ ኣይትረክብን። ሰራብ ይበሃል። ሰራብ ማለት ዘየለ ነገር ዘሎ ይመስለካ ክትሪኦ ከለኻ ግን ዘየለ ነገር። ያዕኒ ብዓይንኻ ዝረኣየካ፣ ያዕኒ እቲ ምልክት ይበካ፣ ማይ ዘሎ መሲሉካ ትኸይድ ናብኡ፣ ኣብኡ ምስ በጻሕካ ግን ወላ ሓንቲ፣ ሰራብ ይበሃል ማለት እዩ። እዚ ኸኣ ዘየለ ነገር ማለት እዩ። ሕጂ እቲ ጎቦሲ፣ وسيرت الجبال فكانت سرابا። በቃ የላን፣ ዋጋ የብሉን፣ ቦታ የብሉን ማለት እዩ። ኣበይ ከም ዘሎ ይረኣይን። وإذا العشار عطلت። ከዓ ቀፂሉ እንታይ ይብል ማለት እዩ? ብዛዕባ عشار እንታይ እዩ? العشار جمع عشراء وهي الناقة الحامل التي تم لحملها 10 أشهر وهي من أنفس الأموال عند العرب። እዚ عشار ከዓ يعني جمع ማለት እዩ። ሓንቲ عشراء ትበሃል፣ ብዙሓት ከዓ عشار ይበሃላ። እሰን ከ እንታይ እየን? ገመል፣ ኣግማል ኮይነን፣ ገመል ከዓ ጥንስቲ ግመል፣ 10 ወርሓ ዝጠነሰት ግመል ማለት እያ። ኣብቲ እዋንቲ ዓረብ እዚአን ዓይነት ኣግማል እዚአን ብጣዕሚ ክባራት እየን ነይረን። يعني ምክንያቱ تجارة በቲ እዋንቲ ብከምዝታት መልክዕ ስለ ዝነበረ፣ رب العالمين በቲ ዝነበሮ ስለ ዝወረደ ቁርኣን፣ ሕጂ ብዚ እዋን እዚ ኣብ ኩሉ ግዜ طبعا ዋጋ ኣለዎ ኣብ በቦትኡ ማለት እዩ። ስለዚ عند العرب እዚአን ناقة ክባራት እየን ነይረን ማለት። وتجد صاحبها يراقبها ويرقبها ويلاحظها ويعتني بها ويأوي إليها ويحف بها في الدنيا، لكن في الآخرة تعطل ولا يلتفت إليها። ሕጂ ኣብቲ እዋንቲ እዛ ግመል እዚኣ ክንደይ ገንዘብ ስለ ተምፀአሉ እቲ በዓል ግመል ማለት እዩ፣ እቲ በዓል ዋና ይንከባኸባ፣ ይሪኣ፣ ይሕልዋ፣ መዓስ እያ ክትወልድ፣ መዓስ እያ ክተምፅእ፣ እቲ ዝወለደቶ እውን መታን ክጥቀመሉ ኢሉ፣ ፃባኣ ይኹን እቲ ዝወለደቶ ክጥቀመላ ይፅዕር ነይሩ ማለት እዩ። يوم القيامة ክመፅእ ከሎ ግን ዋጋ ሰብ ኣይሪኣን፣ ወላ እቲ ዋና ወላ ቀይሩ፣ ብዛዕባ ግመል ኣይግደስ ወላ ብዛዕባ ገለ ኣይግደስ። ከምቲ ልክዕ ኣብቲ ኣብ ሱረት ዓበሳ ዝሸራሕናዮ نفسي نفسي ይብል ማለት እዩ። ኩሉ يعني كل واحد يعني كل امرئ يعني ነናሃቱ ጉዳይ ዳ እዩ ዝግደስ እምበር نفسي نفسي እዩ ዝብል ማለት እዩ። يوم يفر المرء من أخيه وأمه وأبيه وصاحبته وبنيه። يوم القيامة እዚ ከምዚ ሓላ እዩ ክኸውን። ስለዚ ኣብዚ እዋን እዚ ላ ናይ ግመል ኣይግደስ ወላ ናይ ገንዘብ ኣይግደስ። ንኣብነት ሕጂ ኣብዚ እዋን እዚ ባንኪ ገንዘብ፣ ወርቂ፣ ብሩር፣ ኣልማዝ ገለ ሰብ ይግደስ ማለት እዩ። ዓማራ ገንዘብ ከምዚ ከምዚ። ሽዑ ኣብቲ እዋንቲ ግን ማንም ዝዓጅቦ በዚ ጉዳይ እዚ ሰብ ኣይክህሉን እዩ ማለት እዩ። ስለዚ እዚ ሰብ ዝግደሰላ ዝነበረ ኣብ ኣዱንያ ሽዑ ግን ምንም ኣይግደሰ። ويعتني بها ويأوي إليها። ድሕሪኡ ግን ኣብቲ يوم القيامة ክኸውን ከሎ ወላ ሓንቲ ኣይግደስን ማለት እዩ። لأن الإنسان في شأن عظيم مزعج ينسيه كل شيء، كما قال الله تبارك وتعالى: يوم يفر المرء من أخيه وأمه وأبيه وصاحبته وبنيه لكل امرئ منهم يومئذ شأن يغنيه። ዓበሳ፣ ኣብ ሱረት ዓበሳ ኣያ 34 ስጋብ 37 ማለት እዩ። لأنه ኣብቲ እዋን እቲ يوم القيامة ክኸውን ከሎ፣ መዓልቲ፣ ሓያል መዓልቲ፣ عظيم መዓልቲ፣ እንታይ ከም ንኸውን ስለ ዘይንፈልጥ፣ ሓደ ሰብ ንጀና ድዩ ንጀሃነም ስለ ዘይፈልጥ፣ ኣብ ሃውሊ ስለ ዘሎ ናይ ኣዱንያ ነገር ምንም ዕጅብ ኣይብሎን እዩ ማለት እዩ። ልክዕ ከምቲ ዓኢሻ ዝገረማ እንድሕር ንዝክር ኮይና ንረሱል صلى الله عليه وسلم ምስ ሓተተቶ፣ ኩሉ ሰብ يوم القيامة ጥርሑ ክመጽእ እዩ ምስ በላ፣ ኢላቶ ዓኢሻ፣ እዚ ኩሉ ሰብ እንዳተረኣየ ጥርሑ يا رسول الله ኢላቶ፣ ወይ ዓኢሻ ኢልዋ፣ ኣይፈለጥክን ሽዑ መዓልቲ እንታይ መዓልቲ ከም ምዃኑ፣ እንኳን ዶ ሰብ ንጥርሑ ክዓጅቦ ካልእ ከማን ኣይግደስን እዩ፣ ሃውሊ ስለ ዝበዝሕ ኣበይ ኣብ ጥርሑ ምርኣኣይ ኣይኮነን ኣብቲ እዋንቲ ኢልዎ። ምክንያቱ ኩሉ ሰብ يوم القيامة ልክዕ ከም ዝተወለደ፣ ኣዲኡ ዝወለደቱ እዩ ክኸውን ማለት እዩ። ወላ ኣይኽንሸብን እዩ ወላ ገለ ኣይኮነን ማለት እዩ። ቀጺሉ ኢሉና፣ وإذا الوحوش حشرت። እዚ ኸኣ መን እዩ? الوحوش ከኣ መን እዮም? جمع وحش، والمراد بها جمع الدواب، لقوله تعالى: وما من دابة في الأرض ولا طائر يطير بجناحيه إلا أمم أمثالكم ما فرطنا في الكتاب من شيء ثم إلى ربهم يحشرون። ኣብ ሱረት ኣልኣንዓም ኣያ 38። وحوش ከኣ እንስሳታት ማለት እዮም። ኩሎም እንስሳታት ከኣ رب العالمين ክእክቦም እዩ ማለት እዩ። ልክዕ ከምዚ ኣብዚ ኣያ እዚ ኣብ ሱረት ኣልኣንዓም ዝበለና፣ ዝኾነ እንስሳ፣ وما من دابة في الأرض ولا طائر፣ ዝኾነ እንስሳ ድዩ፣ ነፋሪ ማለት ዒፍ ድዩ፣ ኩሉ ዓይነት ዘሎ ማለት እዩ። እዚኣቶም رب العالمين يوم القيامة ከኣኒ ክእክቦም ማለት እዩ። ከምቲ ካልእ ኩሉ ነገር ዝገለጸልና ማለት እዩ። وما من دابة في الأرض ولا طائر፣ ወላ ዝኾነ ይኹን፣ رب العالمين يعني حشر ክኸውን እዩ። فتحشر الدواب يوم القيامة ويشاهدها الناس، يعني እቲ ሰብሲ ብዓይኑ ክሪኣ እዩ ማለት እዩ። ነቲ እንስሳታት ኩሉ ክሪኣ እዩ። ويعض لبعضها من بعض حتى إذا اقتص ኩሉ እንስሳ ማለት እዩ ነንሕድሕዶም እቲ ሓቂ ዘለዎ ክወስድ ማለት እዩ። للبهيمة الجلحاء التي ليس لها قرون من البهيمة القرناء، فإذا اقتص من بعض هذه الوحوش لبعض أمرها الله تعالى فكانت ترابا، وإنما يفعل ذلك سبحانه وتعالى لإظهار عدله بين خلقه. ሕጂ እዞም ኩሎም እንስሳታት ተኣኪቦም ማለት እዮም የውም ልቅያማ። እዞም እንስሳታት እዚኦም ኩሎም ምስ ተኣከቡ የውም ልቅያማ፣ እቲ ነቲ ሓደ ዘሊምዎ ዝነበረ፣ እቲ ቀርኒ ዘለዎ ነቲ ቀርኒ ዘይብሉ ዝሃረሞ ወይ ድማ ዝበደሎ፣ እዚኣቶም ረብል ዓለሚን ኩሎም ሓቂ ካብ ነንሕድሕዶም እቲ ካብቲ ሓቂ ክወስድ እዩ። ላኪን ሓቂ ምስ ወሰደ ኩሎም ሓመድ ክኾኑ እዮም፣ ኩሎም እንስሳታት ማለት እዮም። ግን እንታይ እዩ ረብል ዓለሚን ከርእዮ ንወዲ ሰብ ዝደሊ ኣብቲ እዋንቲ? ረብል ዓለሚን ክንደየናይ ሓቀኛ ምዃኑ፣ ዓድል ምዃኑ፣ እቲ ዓዳላ ረብል ዓለሚን ንወላ ሓደ ሰብ ከም ዘይዘልም፣ ወላ ንሓደ እንስሳ ከም ዘይዘልም ከርእዮ ማለት እዩ። ከምኡ ክኸውን እዩ። ላኪን መጠረሽኡ እሳቶም እቶም እንስሳ ነናቶም ሓቂ ምስ ወሰዱ፣ ንኣብነት ሓደ በጊዕ ንሓደ በጊዕ እንድሕር በዲልዎ ነይሩ ንበል መሰለን፣ ሓቁ ይወስድ ማለት እዩ። እቲ በጊዕ ጋና ሓመድ ከይኮነ፣ ግን ኩሎም መጠረሽትኡ ናብ ሓመድ ይቕየሩ። ኣንበሳ ድዩ ንዝብኢ በዲልዎ ወይ ዝብኢ ድዩ ንገለ በዲልዋ፣ ከምኡ ኩሉ ዋሕድ ነናቱ ሓቂ ምስ ወሰደ፣ እዚ ኸኣ ናይ ረቢ ዓዳላ ከርእየና ማለት እዩ። ድሕሪኡ መጠረሽትኡ ሓመድ ይቕየሩ ኩላቶም ማለት እዩ። وإنما يفعل ذلك سبحانه وتعالى لإظهار عدله بين خلقه. ዓፍወን፣ እቲ ረብል ዓለሚን ዝደልዮ እንታይ እዩ? እቲ ናሃቱ ዓዳላ፣ እቲ ሓቂ ኣብቶም ህዝቡ ዝኸለቆም፣ ኸልቅ ማለት ሲ ኩሉ ዝኸለቆ ጎይታ ማለት እዩ። ሰብ ድዩ እንስሳ ድዩ ኩሉ ዝኸለቆ ጎይታ ብዓዳላ ገይሩ ረብል ዓለሚን ከይዘለሞ ከም ዝፈርዶ የርእዮ ማለት እዩ። ድሕሪኡ وإذا البحار سجرت፣ ሕጂ ኸኣ ናይ ባሕሪ ይገልጸልና ማለት እዩ። ምኽንያቱ وإذا الوحوش حشرت وإذا البحار سجرت። البحار جمع بحر፣ ሕጂ ባሕሪ ማለት እዩ። ቢሓር ከኣኒ፣ ቢሓር ክበሃል ከሎ ኩሉ ባሕርታት፣ ባሕር ሓደ ኮይኑ ቢሓር ከኣኒ ኩሉ ባሕርታት፣ بحر وجمعت لعظمتها وكثرتها፣ ብዙሕ ስለ ዝኾነ ኣብ ዓለምና ባሕሪ ብዙሕ ስለ ዘሎ፣ فإنها تمثل ثلاثة أرباع الأرض፣ ዳርጋ ሰለስተ ኣርባዕተ ኢድ ናይ መሬት ባሕሪ እዩ ማለት እዩ። እቲ ዝበዝሕ ባሕሪ እዩ። ካብ ኣርባዕተ ሰለስተ ኢድ ሲ ባሕሪ እዩ። تقريبا أو أكثر፣ ወይ ክውሕድ ይኽእል ወይ ክበዝሕ ይኽእል። هذه البحار العظيمة إذا كان يوم القيامة فإنها تسجر፣ ረብል ዓለሚን የቃጽሎ ሓዊ ማለት እዩ። أي توقد نارا، تشتعل نارا عظيمة، وحينئذ تيبس الأرض ولا يبقى فيها ماء، لأن بحارها المياه العظيمة تسجر حتى تكون نارا. ሕጂ ጠብዓን ረብል ዓለሚን እዚ ባሕሪ እዚ ሓዊ ከቃጽሎ እንከሎ እቲ መሬት እውን ይደርቕ፣ እቲ ዝበዝሕ እንታይ ሽሙ ስለ ዝኾነ፣ ማይ ስለ ዝኾነ ኩሉ ሓዊ ይውላዕ ማለት እዩ። ወእቲ መሬት لأن بحارها المياه العظيمة تسجر حتى تكون نارا። ሕጂ እቲ መሬት ክደርቕ እዩ፣ እቲ ባሕሪ ከዓ ኩሉ ሓዊ ክውላዕ እዩ ማለት እዩ። نسأل الله العفو والعافية፣ ረቢ ይሰልመና። ቀጺሉ እንታይ ኢልና? وإذا النفوس زوجت። ሕጂ النفوس ከዓ جمع نفس፣ ነፍስያ ማለት እዩ፣ ኩሉ ሰብ ማለት እዩ። والمراد بها نفوس الناس كلها፣ ኩሉ ወዲ ሰብ ማለት እዩ። فتزوج النفوس يعني يضم كل صنف إلى صنفه። وإذا النفوس زوجت ማለት ሕጂ መርዓ ኢና ንብሎ። ሕጂ ተዘወጀ፣ ሕጂ ተመርዒ እዩ ዝበሃል። ንምንታይ እዩ ተመርዒ ዝበሃል? ያዕኒ ምስ ካልኣዩ ተራኺቡ ተመርዒ ይበሃል ማለት እዩ። ያዕኒ ሓዳር ገይሩ ይበሃል። እዚ ግን فتزوج النفوس ኣብዚ ግን ኣብዚ የውም ልቅያማ ግን ኩሉ ሰብ ነናቱ ዓይነቱ፣ ኣብቲ ናሃቱ ዓይነት ይወድቕ ማለት እዩ። لأن الزوج يراد به الصنف፣ ዘውጅ ክበሃል ከሎ ዓይነት ማለት እዩ። كما قال الله تعالى وكنتم أزواجا ثلاثة ኣብ ሱረት ልዋቂዓ ኣያ 7፣ أي أصنافا ثلاثة። ኣዝዋጅ ክበሃል እንከሎ ዓይነታት ስለ ዝኾነ፣ وقال تعالى وأخر من شكله أزواج፣ وآخر من شكله أزواج ኣብ ሱረት ሳድ ከዓ ኣያ 58 ዓፍወን፣ أي أصناف። وقال تعالى احشروا الذين ظلموا وأزواجهم ኣብ ሱረት ሳፋት ኣያ 22፣ أي أصنافهم። أزواجهم ክብል ከሎ ብዚ ከምኦም ዓይነት ማለት እዩ። وأشكالهم، فيوم القيامة يضم كل شكل إلى مثله، أهل الخير إلى أهل الخير وأهل الشر إلى أهل الشر، وهذه الأمة يضم بعضها إلى بعض، وترى كل أمة جاثية أي لوحدها، كل أمة تدعى إلى كتابها اليوم تجزون ما كنتم تعملون። ኣብ ሱረት ኣልጃትያ ኣያ 28። إذن وإذا النفوس زوجت يعني شكلت وضم بعضها إلى بعض كل صنف إلى صنفه كل أمة إلى أمتها። ሕጂ እንታይ ማለት እዩ ዝገልጸልና ዘሎ ኣብዚ وإذا النفوس زوجت? ኩሉ ሰብ ነናቱ ኡማ ይኸውን፣ ነናቱ ዓይነት። እቲ ኸይረኛ ምስ ኸይረኛ ይኸውን፣ እቲ ሸረኛ ምስ ሸረኛ ይኸውን፣ እቲ ኡመት ሙሓመድ ምስ ኡመት ሙሓመድ፣ ኡመት ካልእ ከኣ ምስ ካልእ ኡማ፣ ኩሉ ነናቱ ዓይነት። ያዕኒ ከምዚ እንታይ ይግበር ማለት እዩ? ይምመ ማለት እዩ። ኩሉ ዋሕድ ተመምዩስ በቦትኡ ይኣቱ። ሕጂ ሕሰብዎ፣ ካብ ኣደም ዓለይሂ ሰላም ጀሚሩ ስጋብ የውም ልቅያማ እቲ ዝውዳእ ሰብ ስጋብ ሽዑ ማለት እዩ። ኩሉ ዋሕድ ነናቱ። ለኣኑ ነስኣል ኣላህ ስብሓነ ወተዓላ ልዓፍወ ወልዓፍያ። ሓደ ሰብ ምስ ዝፈትዎ እዩ ኣወለን፣ ምስ ዝውዕሎ ዝነበረ፣ ምስ ዝቐርቦ። ያዕኒ ረሱል ሰለላሁ ዐለይሂ ወሰለም እንታይ ኢሉ? المرء يعني يحشر على دين خليله። ምስቲ ዝውዕሎ ዝነበረ፣ ምስቲ ዝፈትዎ ዝነበረ ኽል ናሃቱ፣ ንኣብነት ምስ ሰካራም ዝውዕል ተነይሩ፣ ወላ ምስ ሰታይ ድዩ፣ ምስ ሕማቕ ዚና ዝገብር ድዩ ዝውዕል ነይሩ፣ ምስ ያዕኒ ኩሉ ኣንዋዕ ማለት እዩ። ሕጂ ዓላ ሓሰብ እቲ ሰብ ዝኾኖ ዝነበረ፣ ኣብ መስጊድ ዝኸይድ ዝነበረ፣ መስጊድ ዝውዕል ዝነበረ ምስ ኣህለል መስጊድ ይእከብ፣ ኣብ ቁርኣን ዝቐርእ ዝውዕል ዝነበረ ምስ ኣህለል ቁርኣን ይእከብ፣ ይርከብ ማለት እዩ። ወሃከዛ ጸዋማይ ዝነበረ፣ እቲ ኸይር ዝሰርሕ ዝነበረ። ስለዚ ኩሉ ዋሕድ ነናቱ ቦታ ክሕዝ እዩ ማለት እዩ። ረቢ ይሰልመና፣ ረቢ ሰትር ይግበረልና في الدنيا والآخرة። اللهم استرنا فوق الأرض وتحت الأرض ويوم العرض عليك። اللهم آمين። ስለዚ እዚ ኩሉ ሰብ ነናቱ ቦታ ክሕዝ እዩ፣ ነናቱ ቦታ ክኣቱ እዩ ማለት እዩ። ድሕሪኡ ቀጺሉ እዚ ኣያ ይብለና ማለት እዩ። وإذا الوحوش حشرت وإذا البحار سجرت ምስ በልና፣ وإذا النفوس زوجت وإذا الموءودة سئلت። وإذا الموءودة سئلت بأي ذنب قتلت። الموءودة، መን እያ መውኡዳ? هي الأنثى تدفن حية، وذلك أنه في الجاهلية لجهلهم وسوء ظنهم بالله وعدم تحملهم، يعير بعضهم بعضا إذا أتته الأنثى، فإذا بشر أحدهم بالأنثى ظل وجهه مسودا وهو كظيم ممتلئ هما وغما، يعني يتوارى من القوم، يعني يختفي منهم من سوء ما بشر به، أيمسكه على هون أم يدسه في التراب። ኣብ ሱረት ናሕል ኣያ 59 ማለት እዩ። እዚ ኣያ እዚ ኸዓ ጠብዓን ብዛዕባ እታ ጓል ኣንስተይቲ ተኸሊቓ ብህይወታ ዝቐትልዋ ዝነበሩ ወይ ድማ ብህይወታ ቀብሪ ፍሒሮም ዝእትውዋ ዝነበሩ ኣብ ናይ ዓረብ ግዜ ማለት እዩ፣ ኣብ ጃሂልያ። ንምንታይ እዮም ዝቐትልዋ ነይሮም? ጓል ኣንስተይቲ ዓር ስለ ተምጽእ፣ ሕፍረት ስለ ተምጽእ፣ ውርደት ስለ ተምጽእ፣ ኣብቲ እዋንቲ ጓል ኣንስተይቲ ክትውለደሎም ደስ ኣይብሎምን ነይሩ። እቲ ጓል ኣንስተይቲ ዝተወለደትሉ ጓል ወሊድካ ክበሃል እንከሎ ክንደይ ገጹ ይጽልምት፣ ኣብ ዝኣትዎ ይጨንቆ፣ ሕፍረት ይስምዖ፣ ናብ ዝኸዶ እንታይ ከም ዝገብር ይጠፍኦ ማለት እዩ። እዚ ኸዓ ኣብቲ ጃሂልያ ንሳቶም ድንቁርና ስለ ዝነበሮም ከም ዝበሎ፣ وذلك أن في الجاهلية لجهلهم፣ ጆሃላ ስለ ዝነበሩ፣ ደናቁር ስለ ዝነበሩ፣ ረብል ዓለሚን ብሕክማ ከም ዝኸለቐና ሰብኣይን ሰበይትን ስለ ዘይፈልጡ፣ وسوء ظنهم بالله፣ ንረቢ ኸዓ ብትኽክል ስለ ዘይፈለጥዎ፣ ስለ ዘይኣመንዎ፣ وعدم تحملهم፣ ክጽመሙ ይከኣሉን፣ يعير بعضهم بعضا፣ ነንሕድሕዶምሲ ጓል ወሊዱ፣ ጓል ወሊዱ ኢሎምሲ ነንሕድሕዶምሲ ከም ሕፍረት ይወስድዎ ማለት እዮም። ስለዚ فإذا بشر أحدهم፣ ሓደ ሰብ ጓል ወሊድካ ክበሃል ከሎ፣ ظل وجهه مسودا وهو كظيم፣ ያዕኒ ገጹ ይጽልምት፣ ተኾርፊፉ፣ ተነፊሑ፣ ኣብ ዝኣተዎ ይጠፍእ፣ ممتلئ هما وغما፣ ያዕኒ ይሓስብ፣ እንታይ እየ ዝገብሮ? ጓል ወሊደ፣ ከዕብየ ዕብየ መሊሱ ካልእ ሰብ ክወስዳ ድዩ? يتوارى من القوم፣ يتوارى من المت፣ ካብቶም ደቂ ዓዱ፣ ካብቶም ጎረባብቱ፣ ካብቶም ህዝቡ ክሕባእ ይደሊ። ያዕኒ يختفي منهم፣ ሓፊሩሲ ጓል ወሊድካ ተባሂሉስ ይሓፍር ማለት እዩ። من سوء ما بشر به፣ እቲ ዝበሸርዎ ጓል ወሊድካ ክበሃል ከሎሲ ብጣዕሚ ሕማቕ ስለ ዝስምዖ። أيمسكها على هون أم يدسه في التراب። ሕጂ እንታይ እዩ ክገብር? ስቕ ኢሉ ዶ ከጽንሓ እዚኣ ቆልዓ፣ ወላስ ሕፍር ሕፍር ኣቢሉ ዶ ንኢ ክቐብራ፣ ከምቲ ዝገብርዎ ዝነበሩ ማለት እዩ። يعني إذا قيل لأحدهم نبشرك أن الله جاء لك بأنثى، ببنت، اغتم واهتم وامتلأ من الغم والهم وصار يفكر هل يبقي هذه الأنثى على هون وذل أو يدسها في التراب ويستريح منها. فكان بعضهم هكذا وبعضهم هكذا، فمنهم من يدفن البنت وهي حية إما قبل أن تميز أو بعد أن تميز حتى أن بعضهم كان يحفر الحفرة لبنته، فإذا أصاب لحيته شيء من التراب نقضته عن لحيته وهو يحفر لها ليدفنها، ولا يكون في قلبه لها رحمة. وهذا يدلك على أن الجاهلية أمرها سفال، فإن الوحوش تحنو على أولادها وهي وحوش، وهؤلاء لا يحنون على أولادهم. يقول عز وجل: وإذا الموءودة سئلت. ስለዚ እንታይ ማለት እዩ? እዚ ሰብ እዚ ሲ ኣንታ ጓል ወሊድካ እኮ ክበሃል እንከሎ ብጣዕሚ በቃ ይሕፍሮ፣ ሃሚ ይስምዖ። ጠብዓን እዚ ኣብ ጃሂልያ እዩ ዝበሃል ዘሎ፣ ኣብ ጃሂልያ እዩ ዝገልጽ ዘሎ። ላኪን ሕጂ ከማን ማዛል ኣብዚ እዋንና እዚ እውን ከምኡ ከም ዘሎ ኩላትና ንፈልጥ ኢና ማለት እዩ። ሕጂ እንታይ ይኸውን ነይሩ? ሕጂስ እዛ ቆልዓስ ከጽንሓ ዶ ወላስ ፍሒረ ዶ ክቐብራ፣ ኣብዚ መሬት ዶ ክእትዋ ኢሉ ዝጠራጠረሉ ግዜ፣ ዝፈርሐሉ፣ ዝሓዝነሉ ስለ ዝነበረ፣ ገሊኦም ሰባት ፍሕር ፍሕር ኣቢሎም ይቐትልዎን ጋና ልቢ ከይገበራ ከለዋ፣ ገሊአን ልቢ ምስ ገበራ ይቐትልዎን፣ ገሊኦም ከኣ ብሕፍረቶም የጽንሕዎን ነይሮም ማለት እዩ። ወሊዛሊክ ገሊኦም ኢሉ ሓታ እሱ ክሓፍር እንከሎ ንዕኡ ነታ ጓል ይወስዳ እሞ ሕጂ እንዳሓፈረ እንከሎ ንዓ ንኽእትዋ ኣብቲ ቀብሪ ብህይወተን እየን ከኣ ዝቐብርወን። ዝገርመኩም ብህይወተን፣ ሱብሓነላህ፣ ቀቲሎም ዘይኮነ ብሩሓ ምስ ሩሓ እንከላ ፍሕር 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 ኣቢሉ ነዛ ጓል ይእትዋ፣ ሓመድ ደፊንዋ ይኸይድ። ያዕኒ ስጋብ ክንደየናይ ጭከና እሞ ረኣይዎ። ሓደ ወዲ ሰብሲ ከመይ ገይሩ እዩ ከምዚ ዝጭክን? ንተፈጥሮ ከምኡ ጓል ስለ ዝኾነት ኢሉ ፍሒሩ ክቐብራ እንከሎ፣ ሱብሓነላህ፣ እንስሳ ከማን ከምኡ ኣይገብርን። ረብል ዓለሚን ዝኸለቆ እንስሳ ከምኡ ኣይገብርን ኢሉ። ሓታ ከምኡ ኢላ ክትፍሕር እንከላ፣ ክፍሕር እንከሎ ሓመድ ናብቲ ጭሕሙ ይመጽእ እሞ ንሳ ከኣ እታ ቆልዓ መጺኣ ኣቦኣ ንግፍ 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 ተብለሉ ካብቲ ጭሕሙ። ሱብሓነላህ፣ እዚ ኩሉ ከምኡ እንዳገበረት ከማን ኣይርህረሀላን፣ ደፊንዋ ይኸይድ ማለት እዩ። እዚ ከኣ ካብቲ እንስሳ ዝኸፍአ በኒ ኣደም ምዃኑ የርእየና ማለት እዩ። ለኣኑ እንስሳታት ከምኡ ገይሮም ከማን ንደቆም ንውላዶም ኣይጭክኑን እዮም ማለት እዩ። وهؤلاء لا يحنون على أولادهم، يقول الله عز وجل: وإذا الموءودة سئلت، تسأل يوم القيامة بأي ذنب قتلت، هل أذنبت؟ የውም ልቅያማ ክትመጽእ እያ እዛ ቆልዓ እዚኣ ከምኡ ኢላ ተቐበረት ማለት እዩ። እንታይ በዲለ ኣነ? እንታይ ገይረ? እንታይ ስለ ዝኾንኩም ኢኹም ከምኡ ጌርኩም ቀቢርኩምኒ? ኢላ ክትሓትት እያ የውም ልቅያማ። هل أذنبت? ዘንቢ ድየ ገይረ? فإذا قال قائل: كيف تسأل وهي المظلومة؟ كيف تسأل وهي المظلومة؟ هي المدفونة، ثم هي قد تدفن وهي لا تميز ولم يجر عليها قلم التكليف، فكيف تسأل؟ قيل: إنها تسأل توبيخا للذي وأدها، لأنها تسأل أمامه، فيقال: بأي ذنب قتلت أو قتلت، قتلت أو قتلت. نظير ذلك لو أن شخصا اعتدى على آخر في الدنيا فأتوا إلى السلطان، إلى الأمير، فقام للمظلوم: بأي ذنب ضربك هذا الرجل؟ وهو يعرف أنه معتدى عليه ليس له ذنب. ሕጂ የውም ልቅያማ ክትመጽእ እያ እዛ ቆልዓ ክትሕተት እያ። ሕጂ ገሊኡ ሙምኪን ይብል፣ ንምንታይ ትሕተት ንሳ? ተበዲላ እንድያ፣ ቆልዓ እንድያ ነይራ። ኣወለን ከኣ ቆልዓ ስለ ዝሞተት ወላ ሓንቲ ዘንቢ የብላን፣ ጀና እያ ትኣቱ። ለኣኑ ኣይዓበየትን፣ ጋና ትሕተተሉ ነገር የብላን ማለት እዩ። ላኪን እቲ ንዓኣ ምሕታት ረብል ዓለሚን ነቲ ዝቐተለ፣ ነቲ ኣቦ ዝቐተላ ዘእተዋ ንዕኡ ተውቢኽ፣ ንዕኡ ድማ ምንዓቕ ማለት እዩ። ከመይ ጌራካ ነዚኣሲ እንታይ ዘንቢ ጌራ እዚኣ ቀቲልካያ ኢሉ ንዕኡ ስለ ዝሕተት እዩ እምበር ንሳ ስለ ዝበደለት ኣይኮነትን። ንኣብነት ሕጂ ሓደ ኣብ ፍርዲ ቤት ከይዱ ናብ ሓደ መንግስቲ ወይ ናብ ሓደ ስልጣን ነቲ ዝተበደለ ንስኻስ ከመይ ጌርካ ትብደል ከምዚ ኢሉ ክሓቶ ይኽእል። ንምንታይ? ነቲ በዳላይ ስለ ዘሎ ማለት እዩ። بأي ذنب قتلت أو قتلت ክበሃል ከሎ ምሳሌ ኢሉ ማለት እዩ። شخص اعتدى آخر في الدنيا፣ ኣብ ዱንያ ይብድሎ እሞ ናብ መንግስቲ ይኸይድ ወይ ናብ ፍርዲ ይኸይድ፣ إلى الأمير، فقال للمظلوم፣ ነቲ ተዘለመ እንታይ ኢልዎ እቲ ኣሚር? بأي ذنب ضربك هذا الرجل? እንታይ ስለ ዝገበርካ ኢኻ፣ እንታይ ዘንቢ ጌርካ ኢኻ ንዓኻ ሃሪሙካ ይብሎ ማለት እዩ። وهو يعرف أنه معتدى عليه፣ ይፈልጥ እዩ እቲ ከም ተዘለመ፣ ላኪን من أجل التوبيخ للظالم፣ ነቲ ዝዘለመ ንዕኡ መታን ከናእሶ፣ ንዕኡ መታን ክኹርየሉ፣ ንዕኡ በደለኛ ምዃኑ ንኸፍልጦ ማለት እዩ። فالموءودة تسأل بأي ذنب قتلت توبيخا لظالمها وقاتلها ودافنها، نسأل الله العفو والعافية. ስለዚ ነቲ ዝዘለማ፣ ነቲ ዝበደላ፣ ነቲ ሕማቕ ዝገበራ ንዕኡ እዩ የውም ልቅያማ ክሕተት ማለት እዩ። ሕጂ እንድሕር ኣብዚ እዋንና እዚ ርኢና ድማ ክንደይ ክንደይ ፋሚሊታት ኣለዉ፣ ደቂ ኣንስትዮ ክውለዳ እንከለዋ፣ ጓል ክትውለድ እንከላ ክንደይ ኣቦታት ዝኹርዩ ኣለዉ። ወለድና ክሕክያልና ከለዋ ከምኡ ኣቦታት ጓል ወሊድካ ክበሃል እንከሎ ይኸይድ ናብ ርሑቕ ናብ በረኻ፣ ከይመጸ ይውዕል፣ ተኾርዩ ከይበልዐ፣ ያዕኒ ደሓር ቀስ ኢሉ ኢሎም ዶ ማለት እዩ ይመጽእ ማለት እዩ። ከምኡታት፣ ኣልሓምዱሊላህ፣ እሳቶም እኳ ፍሒሮም ኣይቀብሩን ነይሮም። ላኪን ቀደም ከምኡ ኢሎም ወላ ተቐበሩ፣ ኣብዚ እዋን እዚ ከማነይ ብዙሕ ዓይነት ኣቀባብራ ኣሎ ማለት እዩ። ምኽንያቱ ሕጂ እንድሕር ርኢናዮ፣ እታ ጓል ኣንስተይቲ እስላመይቲ ክትውለድ እንከላ ኣብ ሓደ ፋሚሊ እስላማይ ብዙሕ ዝልሙ እዩ ዝወርዳ። ኩላ ርእስና ርእሰ ኣማትና ኣብ ፋሚሊ ናይ ቤተሰባ ኢላ መን ረሒመላህ፣ ኢላ ረቢ ዝሃበን ሓደ ሓደ ክህልዋ ክእላ እየን። ብዙሓት ቤተሰበን ኣመስጊነን፣ ኣቦታተን ኣመስጊነን፣ ኣሕዋተን ኣመስጊነን፣ ኣዴታተን ኣመስጊነን ዝዓበያ፣ ኣብ ጽቡቕ ኩነታት ዝበጽሓ ክህልዋ ክእላ እየን። ኢላ መን ረሒመላህ፣ ያዕኒ ኣብዚ እዋን እዚ ጀነሬሽን እዚ እኳ ዘይኮነ፣ ብሕልፊ ኣብ ናህና ጀነሬሽን ዝነበራ ማለት እዩ፣ ብዙሕ ዝልሚ እዩ። ሕጂ እውን ኣሎ እዩ፣ እቲ ዝልሚ ኣይተረፈን። ንኣብነት ተገዲዳ የምርዕውዋ፣ ንኣብነት ክንደይ ትህረም፣ እቲ ወላዲ ዝበሎ እንድሕር ዘይገይራ ካብ ትምህርቲ የትርፍዋ፣ ደንቆሮ ክትከውን፣ ክንደይ ዝልሚ እዩ ዝወርዳ ጓል ኣንስተይቲ። ንሱ ኣብ ቤተሰባ ኣሕሊፋ ከኣኒ እስከ ክሓልፈለይ ኢላ፣ ምናልባት ሓዳር ገይራ ከኣኒ ዝሓሸ ክጸንሐኒ ኢላ እንዳተጸበየት ከላ ከኣ ኢላ መን ረሒመላህ እንተዘይኮይኑ ከኣ ዛልም ሰብኣይ ይመጻ። ያዕኒ ኣብዚ ሓዳራ ከኣኒ ክንደይ ሽግር ትሕልፍ፣ ደቃ ክትዕቢ፣ ያዕኒ ብሓንሳእ ሓንሳእ ቃላት ዘይወስፎ፣ ዘይገልጾ ክንደይ ሽግራት ዘሕልፋ ኣሕዋትናን ኣሓትናን ኣብ ሙሉእ ዓለም ኣለዋ። ኣብዚ ዓዲ ከይተባሃለ ኣብ ሙሉእ ዓለም፣ ኣብ ሓደ ሕብረተሰብ እዚ ሕብረተሰብ እዩ እዚ ዝበሃለሉ ዘይኮነ፣ ኣብ ኩሉ ሕብረተሰብ ዙልም ኣሎ ማለት እዩ። መዓ ኢኑ ሕጂ እቶም ካልኦት ዓለማት ኣስላም ዘይኮኑ ዝገርመኩም ካልእ ሃይማኖታት ዘለዎም ክንደይ ደቂ ኣንስትዮ ከኽብሩ፣ ደቂ ኣንስትዮ ናቶም ኣብ ክንደይ ጽቡቕ ደረጃታት ይበጽሓ፣ ሞራል ይህብወን፣ ብዙሕ ነገር እንታይ ሽሙ ንኽምዕብላ ይገብሩ ማለት እዮም። ላኪን ኣብ ናይ እስላማይና ግን ወመዓል ኣሰፍ ከማን ገሊኦም ሰባት በቲ ዲን እዮም ከዓ ዝጥቀሙ። እቲ ዲን ከም ዝዘልማ ንጓል ኣንስተይቲ መሰል ከም ዘይብላ፣ ሓቂ ከም ዘይብላ፣ ርእይቶ ከም ዘይብላ፣ ሰብ ከም ዘይኮነት። ያዕኒ ሱብሓነላህ፣ ለኣኑ ረብል ዓለሚን ኣብ ኢድ ሰብኣይ ብዙሕ ነገር ስለ ዝገበሮ፣ الرجال قوامون على النساء بما فضل الله بعضهم على بعض ስለ ዝበለ፣ ብዙሓት ደቂ ተባዕትዮ ግን መዓል ኣሰፍ ኣብ ኢዶም ስለ ዘሎ፣ እቲ ሓይሊ ኣብ ኢዶም ረቢ ስለ ዝገበሮ፣ ንሳቶም ጽባሕ ንግሆ ረቢ ዘይሓቶም ይመስሎም። ብዙሕ ነገራት ዙልሚ ይገብሩ ማለት እዮም። ኣቦ ኮይኑ ንውላዱ ይዘልም፣ ንጓሉ ይዘልም፣ ንሰበይቱ ይዘልም፣ ሓው ኮይኑ ከምኡ ንሓፍቱ ይዘልም። ስለዚ እቲ ረብል ዓለሚን ዙልም፣ ያዕኒ ከምቲ ዝበለና ማለት እዩ ሓዲስ ረሱል ሰለላሁ ዐለይሂ ወሰለም፣ ኣነ ዙልም ኣብ መንጎ ንዓኻትኩም ከይዘልመኩም ሓሪመዮ ኢሉ። إني حرمت الظلم على نفسي ኢሉ ረብል ዓለሚን። جلت قدرته፣ ያዕኒ ዐዘ ወጀል ንነብሱ ንኸይዘልመና ባዕሉ ሓሪምዎ ንነብሱ። فلا تظالموا፣ ንስኻትኩም ከዓ ኣይትዘላለሙ ኢሉና ንዓና። ፈንምንታይ ኢና ንሕና ንዘላለም? ለኣኑ በቲ ዙልም ንገብሮ ኢና የውም ልቅያማ ሒሳብ ክንቀርብ ማለት እዩ። ሓደ ሰብ ንሓደ ሰብ ክዘልሞ ከሎ፣ ሰብኣይ ይኹን ሰበይቲ ይኹን ቆልዓ ይኹን ዓቢ ይኹን፣ እዚ ኩሉ እንስሳ ይኹን፣ እዚ ኩሉ ብዙልሚ እዩ ረብል ዓለሚን የውም ልቅያማ ክተሓሳሰብ ማለት እዩ። ስለዚ እቲ ዋእድ ልበናት ዝበሃል ነበረ፣ وإذا الموءودة سئلت። ሕጂ እውን ቀቢሩ ደኣ ሰብኣይ ይሕፈረካ፣ ኣብ መሬት ኣይእትወካ እምበረይ፣ ብዘይ ብኡ ከማነይ ብብዙሕ ዝልሚ እውን ክቐብረካ ይኽእል እዩ ሰብ። ብሞራልካ ምውዳቕ ድዩ፣ ብዓዳላ ከይገበረ ድዩ ዝዓምለካ? ንኣብነት ሕጂ ሓደ ኣቦ ምናልባት ኣብ ሓደ ፋሚሊ ኣወዳትን ኣጓላትን ኣለዉ። ነቶም ኣወዳት ኣብሊጹ ይሪኦም፣ ጽቡቕ ገይሩ ይሪኦም፣ ኣብ ጽቡቕ ቦታ የብጽሖም። ነተን ኣጓላት ግን ሸላ ይሪአን፣ ኣይግደሰለንን፣ ዝደለዮ ኣየቕርበለንን፣ መሓባ ኣይህበንን። ስለዚ እዚ ዙልሚ እዩ ንባዕሉ። ምኽንያቱ እታ ጓል ኣንስተይቲ ኣብቲ ሕብረተሰብ ብዝበለጸ ንሳ ብጽቡቕ ክትዓቢ ዘለዋ፣ ብዝበለጸ እያ ንሳ ጽቡቕ ክትህነጽ ዘለዋ፣ ብዝበለጸ እያ ንሳ ጽቡቕ ክስምዓ ዘለዎ። ምኽንያቱ ንሳ እያ ነቲ ሕብረተሰብ ጥዑያት ኣካላት ክተፍርየልና ትኽእል ማለት እዩ። ስለዚ እታ ጓል ኣንስተይቲ ግን ኣብ ሕማቕ ኩነታት እንድሕር ዓብያ፣ ኣብ ሕማቕ ኩነታት መሓባ እንተዘይረኺባ ካብ ቤተሰባ፣ መሓባ እንተዘይረኺባ ካብ ከባቢኣ ግን ኣብ ሕማቕ ቦታ ክትወድቕ ትኽእል እያ። እሳ ንባዕላ ከዓ ሓንቲ ጓል ኣንስተይቲ ክንደይ ፈሳድ ክትገብር ትኽእል እያ ኣብዚ ዱንያ ኮይና ማለት እዩ። ስለዚ እቲ ኣላህ ስብሓን ወተዓላ ዋእድ ልበናት ሓራም ገይርዎ፣ ኣጓላት መፅያናና ኢልኩም ኣይትቕበርዎን ኢሉ ረብል ዓለሚን። ክሕተትሉ እዮም እቶም ከምኡ ዝገበሩ። ወሓታ ሕጂ ከማነይ ዝኾነ እስላማይ ጓል ወሊድካ ክበሃል እንከሎ ኣልሓምዱሊላህ ኢሉ፣ ጥዑይ ቆልዓ መፅያትኒ፣ ጥዑይ ቆልዓ መፅዩኒ፣ ረቢ ሳልሒን ይኹኑ ኢሉ ደኣ ክሕጎስ ኣለዎ እምበር፣ ወዲ ዘይኮነ ኢሉ ክኹሪ ወይ ወዲ ስለ ዘይኮነ ኢሉ ንዓኣ እውን ነታ ቆልዓ እውን ዘይተገዳስነት ከርእያ፣ እዚ ረቢ ኣይፈትዎን እዩ። ዙልም ካብቲ ሓደ ዙሉማት ብዙሕ ኣስፊሕና ኣብ ካልእ ስጋብ ንገልጾ ብዛዕባ እዚ መውዱዕ እዚ፣ ለኣኑ ብዙሕ ሸነኻት ዝሓዘ ስለ ዝኾነ፣ ፍዕለን ንሕና ደቂ ኣንስትዮ ክመጻና ከለዋ፣ ከምቲ ረብል ዓለሚን ዝበለና፣ ኣወዳቶም ይኾኑ ኣጓለቶም ይኾኑ ሳሊሒን ጌርና ቁርኣኖም ኣቕሪእና ዲኖም ኣፍሊጥና እንድሕር ኣብቲ ሙጅተማዕ ሳሊሒን ዝኾኑ ኣካላት እንድሕር ኣዕቢናዮም፣ ንሕና ነቲ እስልምና ኺድማ ጌርና፣ ነቲ ሕብረተሰብ ኺድማ ጌርና፣ ንዓኣቶም እውን ካብ ጀሃነም ከይኣትዉ ኣድሒንና ማለት እዩ። ወኢላ እንድሕር ሓደ ሕብረተሰብ ዓዳላ ዘይብሉ፣ ሓቂ ዘይብሉ፣ ሓቂ ዘይፈርድ ህዝቢ እንድሕር ኮይኑ፣ ሓቂ ዘይመርሕ ህዝቢ እንድሕር ኮይኑ፣ ፈጺሙ ክዕወት ኣይክእልን እዩ። ኩሉ ግዜ ዛልም ሕብረተሰብ እንድሕር ኮይኑ፣ ነዊሕ ክጓዓዝ ኣይክእልን እዩ ማለት እዩ። እንድሕር ርኢናዮ ሕጂ ኣብዚ ካልእ ሕጂ ኩፋር ሕብረተሰብ እንዳተቐመጥና ንኣብነት ሙእሚኒን ኣይኮኑን፣ ኣስላም ኣይኮኑን። ላኪን ስብሓንላህ፣ ያዕኒ ንሕና ንኣብነት ሕጂ ከም በዓል ስዊድን ሃገር ማለት እዩ፣ ካብ 30 ዓመት ንላዕሊ ተቐሚጥናሉ። ላኪን ብዓዳላ ከመይ ገይሮም ንኩሉ ህዝቢ ከም ዝዓምልዎ ክንርኢ እንከለና ብጣዕሚ እዩ ዝገርመካ። ያዕኒ ኣስላማይ ከይበሉ፣ ክስታናይ ከይበሉ፣ ሰበይቲ ከይበሉ፣ ሰብኣይ ከይበሉ፣ ኩሉ ነናሃቱ ሓቂ ነናሃቱ፣ የለን ጉድለት ማለት ኣብቲ ሕብረተሰብ ኣይኮነን፣ ወይ ድማ እቲ ሲስተም ናሃቶም ጉድለት የብሉን ማለት ኣይኮነን። ላኪን ስብሓንላህ ዝገርመኩም፣ ያዕኒ ብዙሕ ነገር ምስቲ እስልምና ዘይዋቃዕ ነገራት ኣለዎም። ያዕኒ ንኣብነት ሕጂ ሓደ ሰብኣይ ወይ ሓንቲ ሰበይቲ ክፈላለዩ እንከለዉ ነፈቃ መሰለን ከውፅእ ኣለዎ እቲ ሰብኣይ። ሕጂ ነፈቃ ከውፅእ ከሎ ኣብ ካልእ ዓዲ ምናልባት ንሳ ኩሉ ግዜ ወርሒ ወርሒ ከይዳ ትልምኖ ትኸውን። ምናልባት ኣይህበክን እየ እዚ ወርሒ እዚ፣ እቲ ሓደ ወርሒ መፂ ይብላ ክኸውን። እውን ክንደይ ትብህደል፣ ክንደይ ድኽነት ዘለዎን መሳኪን ደቀን ከየዕብያ ክንደይ ሽግር ይረኽባ። ኣብዚ ዓዲ እቲ መንግስቲ ኣብ ከምኡ ኣየብፅሐካን እዩ። ተተፈላለያ ሓንቲ ጓል ኣንስተይቲ ንሳ ደቃ ተዕቢ እንድሕር ኮይና፣ ንሳ እንድሕር ሒዛቶም ኣለዋ፣ ነፈቃ ካብኡ ወሲዶም ናብኣ የምፁላ። ሙዓዘዛ ሙከረማ፣ ሃበኒ ኢላ ኣይትልምን፣ ኢዳ ኣይተልዕል፣ ገለ ኣይትገብር፣ ደቃ ተዕቢ ማለት እዩ። ንሱ እንድሕር ቆልዑት የዕብዮም ኮይኑ ከዓ፣ እሳ ሰራሕተኛ እንድሕር ኮይና ከዓ ንኢ በርዱ ካብኣ ወሲዶም ንዕኡ ናብ ኢዱ የብፅሕሉ ማለት እዮም። ያዕኒ ዓላ ሓሰብ እቲ መስኡልያ ኣብ ኢድ መን እዩ ዘሎ ማለት እዩ። ስለዚ ብዙሕ ነገራት ሲ ናብቲ ዓዳላ፣ ወዲ ሰብ ተረይሑ ንክነብር፣ እቲ ዘድልዮ ኣማሊኡ ንክኸይድ ለይትን ቀትርን ይፅዕሩ። ስብሓንላህ፣ ብኩሉ ቋንቋታት ጽሑፍ የቕርብሉ። ትግርኛ ዝፈልጥ ብትግርኛ ገይሮም ጽሑፍ የቕርብሉ፣ ዓረብኛ ዝፈልጥ ብዓረብኛ፣ ሶማል ዝፈልጥ ብሶማልኛ። ኩሉ ሰብ እቲ ሲስተም ተረዲኡ፣ እቲ ዘድልዮ ንዑ ተረዲኡ ክኸይድ። ያዕኒ ስብሓንላህ፣ ስጋብ ክንደየናይ ነቲ ኣካል ተረይሑ ንክኸይድ ዘይገብርሉ ጻዕሪ የብሎምን። ያዕኒ ስብሓንላህ ዓጂብ ይኾነካ ማለት እዩ። ወሊዛሊክ እዚ ሕብረተሰብ እዚ ወላ እኳ ደኣ ሙእሚን ሕብረተሰብ ኣይኩን፣ ወላ ንረቢ ይገዝኡ እምበረይ፣ እቲ ናሃቶም፣ እቲ ናይ ደውላ ናሃቶም ወይ እቲ ዘለዎ ዓዳላ ዘለዎ ስለ ዝኾነ ንነዊሕ ግዜ ክጓዓዝ ይኽእል። ለኣኑ ረቢ ኸ ዓዳላ እዩ ዝፈቱ። መን ይግበሮ እታ ዓዳላ ብዘይግድስ፣ እዕድሉ ኢሉ ረብል ዓለሚን። እዕድሉ ሁወ ኣቅረቡ ሊተቅዋ። እስከ ዓድሊ ግበሩ፣ እስከ ሓቂ ስርሑ፣ እሱ እዩ ናብ ተቅዋ ዘብፅሓኩም ኢሉ ረብል ዓለሚን። ንሕና ግን ኣብዚ እዋን እዚ ኣስላም ኮይንና፣ ንሕና ካብ ሰብና ንላዕሊ ዘለማ ኮይንና ንርከብ። ንሕና ካብ ሰብና ንላዕሊ ብዙሕ በደልቲ ኮይንና ንርከብ። መዓል ኣሰፍ እቲ እስልምና ኣብ ህይወትና ክጠበቕ ስለ ዘይከኣለ፣ ኣብ ህይወትና ኣተግቢርና ክነሪኦ ስለ ዘይከኣልና፣ ንክንደይ ሰብ ፈተና ኮይንና ተሪፍና ማለት እዩ። ነስኣሉ ላህ ልዓፍወ ወልዓፍያ። ረብል ዓለሚን ኣብቲ ሓቂ መንገዲ የቐምጠና፣ ኣብቲ ሓቂ መንገዲ የትሕዘና፣ ሓቂ ንዛረብ ይግበረና፣ ሓቂ ንፈርድ ይግበረና፣ ዛሊሚን ኣይግበረና። ረብል ዓለሚን ከኣ ኩሉ ግዜ ምስቲ መዝሉም ከም ዝኾነ ከኣ ንኢ ኣብ ቁርኣን ነጊሩና፣ ኣብ ሱና ነጊሩና። ዙልም ረብል ዓለሚን ወላ ተዘለመ ንባዕሉ ተረስዖ ከማነይ ረቢ ኣይርስዖን እዩ። ወሊዛሊክ እታ መውኡዳ፣ እታ ቆልዓ ተዘሊማ ኣብ ኣዱንያ ትነብር፣ ኣብ ቤተሰባ ብፀርፊ ድዩ፣ ብምንኣስ ድዩ፣ ብዘይሹም ምልጣፍ ድዩ፣ ብገለ ድዩ፣ ብገለ ድዩ ጓል ኣንስተይቲ ተሕልፎ ሽግራት ሱቕ ኢሉ ኣይጠፍእን እዩ። ጠብዓን ሃባኣን መንሱራ ኣይኸይድን እዩ። ኩሉ ብኣጅሪ እዩ። ለኣኑ ሙእሚን፣ ሓደ ሙእሚን ክኸውን ከሎ ኣብ ረቢ እንድሕር ተወኪሉ ኩሉ ኸይር፣ ከምቲ ረሱል ሰለላሁ ዐለይሂ ወሰለም ዝበሎ፣ ሕማቕ ተረኺብዎ ኣልሓምዱሊላህ ተኢሉ ኣጅሪ እዩ። ጽቡቕ ረኺቡ ከኣ ኣልሓምዱሊላህ ኢሉ ተመስጊኑ በርዱ ጽቡቕ ስለ ዝበለ፣ ማንም ጓል ኣንስተይቲ ተዘለመት ኣብ ቤተሰባ፣ ኣብ ሓዳራ፣ ኣብ ኣሕዋታ፣ ብሕብረተሰባ ኩሉ ግዜ ናብ ረቢ ክትህቦ ኣለዋ። ለኣኑ ብዙሓት ደቂ ኣንስትዮ ማዓል ኣሰፍ ቤተሰበን ብዝበደልወን፣ ስድረአን ብዝበደልወን፣ ሰብኣየን ብዝበደለን፣ እስልምና ዝብድለን ዘሎ ስለ ዝመስለን ይላወበን ናብ እስልምና ከየጸግዐኦ። ረብል ዓለሚን ዛልም ኣይኮነን፣ እስልምና ዛልም ኣይኮነን። ላኪን ኣስላማይ ግን ዛልም ክኸውን ስለ ዝኽእል፣ እዚ ኸኣ ዘሎ ናይ ወዲ ሰብ ተፈጥሮ ስለ ዝኾነ፣ ረብል ዓለሚን ኣብቲ ሓቂ መንገዲ የትሕዘና። ነስኣሉ ላህ ልዓፍወ ወልዓፍያ። ረቢ ይሰልመና ካብ ዙልምን ካብ ሕማቕ ስራሕን። ونسأل الله أن يثبتنا على دينه. سبحان اللهم بحمدك، أشهد أن لا إله إلا أنت، أستغفرك وأتوب إليك. وآخر دعوانا أن الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته.